ዝረኸብዎ ይብጻሕኩም ክብራት ተኸታተልትና ነዚ ሰዓት እዚ ዝሓዝናዮም ዜናታት ኣለዉ ምክትታልኩም ምሳና ይኹን ህዝብና ናብ ሰንፈላል ዘእተዎ ዘይዛረየ ደበና ኩናት ሽረ እንታይ እዩ ኣጋጢሙ ሃገረ ትግራይ ዝብል ምንቅስቓስ ንህዝቢ ትግራይ ናብ ከቢድ ሓደጋ ዘእቱ ናይ ጥፋኣት ኣካይዳ እዩ ስርዓት ኢትዮጵያ ህዝብናን ግዝኣትናን ንከይምለስ ወራር ስደትን ምምዝባልን ተጋሩ ክቕጽል ይሰርሕ ምህላው ናብ ሕቶ ዝኣቱ ኣይኮነን ትግራይ ነዚ ናይ ጥፋኣት ፖሊሲ ከይትብድህ ረብሓታት ከይተረጋግጽን ዓድና ድማ ቅቡል ኣካባይን ዋርድያ ረብሓን ህልውናን ዝኸውን ፖለቲካዊ ትካል ንከይህልዋ ሕወሓት ዝበሃል ዕጡቕ ሓይሊ ብምሉእ ዓቕሙ ይሰርሕ ኣሎ እዚ ትማሊ ይኹን ሎሚ ትግራይ ዘማስኑ ተግባራት ካብ ምፍጻም በኺሩ ዘይፈልጥ ሓይሊ ብሄራዊ ሓድነትና ብምብታንን ትግራይ ብምድኻምን ነቶም ጽንተት ፈጺሞም ግዝኣትና ዝጎበጡ ህዝብና ዘመዛበሉን ሓይልታት ንስለ ጸቢብ ረብሓኦ ክብል ምቹው ኩነታት ይፈጥረሎም ከም ዘሎ ግሁድ ሓቂ ኮይኑ ኣሎ ከም ውጽኢቱ ትግራይ ስርዓትን ሕግን ዝፈረሰላ ብዕንደራን ቆሎን ሰብ ሕወሓት ኣብ ጥፍኣት ዘላ ህዝባ እግሩ ናብ ዝመርሖ ዝስደደላ ዳግም ንጥሜትን ዓጸቦን ዝተቓልዕላን መጋበርያ ረብሓ ግዳማዊ ሓይልታት ኮይና ትርከብ ፖለቲካዊ ሓይልታትን ልሂቃትን ትግራይ እዚ መንገዲ ክኽበስን ብመንገዲ ብሄራዊ ጉባኤ ኣቢሉ ቅቡልነት ዘለዎ ተኣማናይን ህዝቡ ዝእክብን ጊዜያዊ መሰጋገሪ መንግስቲ ክትከል ጸቕጢ ክገብሩ ድማ ጻውዒት ቀሪቡ ሃገረ ትግራይ ዝብል ምንቅስቓስ ንህዝቢ ትግራይ ናብ ከቢድ ሓደጋ ዘእቱ ናይ ጥፋኣት ኣካይዳ እዩ ነበር ምክትል ፕሬዝዳንት ጊዜያዊ ምሕዳር ትግራይ ዝኾኑ ሌተናል ጀነራል ጻድቃን ገብረትንሳይ ትማሊ ኣብ ከተማ ኣዲስ ኣበባ ኣብ ዝተሳለጠ ሓደ መድረኽ ከም ዝገለጽዎ እቲ ሕዚ ብመራሕቲ ሕወሓት ዝግበር ዘሎ ምንቅስቓስ ንትግራይ ናይ ኤርትራ ሓንቲ ወረዳ ንክትኾን ዝገብር ጎዳኢ ኣካይዳ እዩ ክብሉ ገሊጾም ሓደ ፀሓይ ዝወቕዖ ሓቂ ኣሎ ምስ ናይ ኤርትራ መራሕቲ ኣብ ኣኽሱምን መቐለን ይራኸቡ እዮም ምስ መራሕቲ ፋኖ ሓዊሱ ምስ ናይ ቤንሻንጉል ተቃወምቲ እውን ርክብ ኣለዎም እዩ ዝበሉ ጀነራል ጻድቃን እዚ ኩሉ ምንቅስቓስ ዝገበርሉ ምኽንያት ኩናትን ዕግርግርን ፈጢሮም ዓርሶም ካብ ተሓታትነት ንኸምልጡ እምበር ንህዝቢ ሓልዮም ኣይኮነን ክብሉ ገሊጾም ምንቅስቓስ ሃገረ ትግራይ ብዝብል ዝንዛሕ ዘሎ ፕሮፓጋንዳ ናይ ህዝቢ ትኹረት ምስሓብ ዝግበር መተዓሻሻዊ ከም ዝኾነ ዝገለጹ ጀነራል ጻድቃን ብኸምዚ ዓይነት ናይ ዕብዳን ኣካይዳ ዝምስረት ሃገረ ትግራይ የለን ብስሩ እውን ሃገረ ትግራይ ዝብል ኣተሓሳስባ ንህዝቢ ትግራይ ናብ ከቢድ ሓደጋ ዘእቱ እምበር ዝጠቅም ኣይኮነን ክብሉ ሓቢሮም ከም ኣገላልጻ ጀነራል ጻድቃን እቲ ህዝቢ ብመራሕቲ ሕወሓት ዝግበር ዘሎ ምንቅስቓስ ንትግራይ ናይ ኤርትራ ሓንቲ ወረዳ ንክትኸውን ዝገብር ጎዳኢ ኣካይዳ እዩ ክብሉ ገሊጾም ክብራት ተኸታተልትና ንሎሚ ዝሓዝናዮም ዜናታት እዚኦም ይመስሉ ነይሮም እዋናውን ኣገደስትን ሓበሬታታት ብቕልጡፍ ንኽበጽሐኩም ቻናልና ሰብስክራይብ ምግባር ኣይትዘንግዑ ሰናይ ጻንሒት